መራሕ መንግስቲ ሽወደን ንመላእ ህዝቢ ሽወደን ሃገራዊ መልእኽቲ ኣመሓላሊፉ። ሕብረተሰብ ነጋዶ ሽወደን ፋይናንሳዊ ሓገዝ ክግበረሎም ጠለብ ኣቕሪቦም ከም ዘለዉ ክፍለጥ ተኻኢሉ ኣሎ። ሰላም ክቡራት ተኸታተልቲ መደብ ኣልኮምፒስ ትግርኛ፣ ከመይ ኢልኩም ቀኒኹም? ሎሚ 23 መጋቢት 2020 እዩ። ንሎሚ ዝተዳለዉ ዜናታት ገለ ካብ ኣርእስታቶም ክትሰምዑ ጸኒሕኩም፣ ናብ ዝርዝር ክእትወኩም እየ። ንሎሚ ዜና ሒዘልኩም ቀሪበ ኣለኹ፣ መሓሪ ብርሃም እየ። ዜናታት ብዝርዝር። መራሕ መንግስቲ ሽወደን ብሰንኪ ለበዳ ሕማም ኮሮና ተፈጢሩ ዘሎ ሓድሽ ሃገራዊ ብድሆ ብዝምልከት ትማሊ ምሸት ሃገራዊ መልእኽቲ ኣመሓላሊፉ። ንሱ ኣብ መልእኽቱ፣ ሕብረተሰብ ሽወደን ብሰንኪ ለበዳ ሕማም ኮሮና ገጢምዎ ዘሎ ብድሆን ብኸመይ ክስገር ከም ዘለዎን ወሲኹ፣ ተግባራት መንግስቲ ንምክልኻል እዚ ለበዳ እንታይ ከም ዝመስል ኣብሪሁ ኣሎ። ዜጋታትን ነበርቲ ሽወደንን ብዛዕባ ዘለዎም ሓላፍነትን ሞራልን ዘጠቓለለ ከም ዝነበረ እቲ መደረ እውን ክፍለጥ ተኻኢሉ። ንመዓልታዊ ስራሕና፣ ንጥዕናና፣ ኮታ ንኹሉ ማሕበራዊ ህይወትና ዝተንከፈ ለበዳ ሕማም ምዃኑ ዝገለጸ መራሕ መንግስቲ ስቴፋን ሎቨን፣ ኩሉ ንሓድሕዱ ብምትሕልላይን ምድግጋፍን ሓላፍነታዊ ኮይኑ፣ ኩሉ ብመንግስታዊ ትካላት ዝወሃብ መምርሕታትን ምኽርን ክከታተልን ከተግብርን ተማሕጺኑ። ብዘይካዚ፣ መንግስቲ ኣበየግዜኡ ንዘሎ ኩነት እቲ ለበዳ ብምርኣይ ኣገደስቲ ውሳነታትን ስጉምትታትን ኣብ ቀረባ እዋን ክወስድ ከም ዝኽእል እውን ኣተንቢሁ። ብሰንኪ ለበዳ ቫይረስ ኮሮና ብዝተፈጥረ ውስንነት ምንቅስቓስ ኣዝዮም ተሃስዮም ዘለዉ ንኣሽቱን ዓበይትን ትካላት ወሃብቲ ኣገልግሎት ኣብ ክሳራን ዕዳን ክድሕን ዝኽእል ጠለባትን ምሕጽንታን ብምቕራብ ብደረጃ ማሕበራቶም ኣቢሎም ገዛ ኽራይ ክቕነሰሎምን ወይ እውን ብነጻ ክፍሊት ገዛ ኽራይ ዝግበር ኩነተ ክፍጠር ምሕጽንታ ኣቕሪቦም ኣለዉ። ማሕበር ንግዲ ሽወደን ንነጋዶ ብምውካል እቲ ሕቶ ብዝለዓለ ንጥፈት ይንቀሳቐሰሉ ከም ዘሎ፣ ንኣሽቱን ዓበይትን ትካላት ኣገልግሎት ንግዲ ብሰንኪ ዘሎ ህሉው ኩነታት ደረት ምንቅስቓስ ሰባትን ዝተፈላለዩ ሓገዛት እንተዘይተገይሩሎም ትካላት ንግዲ ሽወደን ብኽሳራ ኣብ ዕዳጋ ክእለዩ ስለ ዝኽእሉ መንግስትን ዝምልከቶም ኣካላትን ክሓስብሉ ከም ዘለዎም ኣመልኪቶም ኣለዉ። ለበዳ ቫይረስ ኮሮና ኣብ ዘለዎ ንላዕሊ ክላባዕ ከም ዝኽእል በዓል መዚ ህዝባዊ ጥዕና ሽወደን ሎሚ ሓቢሩ። እቲ ቤት ጽሕፈት ነዚ ብዝምልከት ኣብ ዝሃቦ ዘሎ ቀጻሊ ናይ ሓበሬታ ጋዜጣዊ ዋዕላ ምዃኑ ኣገልግሎት ዜና ተተ ነቲ ቤት ጽሕፈት ብምጥቃስ ኣብ ዝዘርግሖ ዜና ሓቢሩ። ሎሚ መዓልቲ ብዝተዋህበ ጋዜጣዊ ዋዕላ፣ ዋላ እኳ እዚ ዝሓለፈ ቀዳመ ሰንበት ከምቲ ዝተፈርሐ ብዝሒ ዝተጠቕዑ ሰባት ትሑት እንተኾነ፣ ነቶም ድሮ ተለኺፎም ዘለዉ ሰባት ንምእላይ ወተሃደራውን ሲቪላውን ናይ ሕክምና ማእከላት ንምኽፋት ጻዕርታት ይካየዱ ከም ዘለዉ እቲ በዓል መዚ ሓቢሩ። ብመሰረት መግለጺ እቲ በዓል መዚ፣ ዛጊት ኣብ ሽወደን ቁጽሪ በቲ ቫይረስ ዝተለኽፉ 2016 ከም ዝኾኑን 25 ሰባት ከኣ ብሕማም ከም ዝሞቱ ተነጊሩ። ዋጋ ነዳዲ ኣብ ውሽጢ ሃገርን ዓለማዊ ዕዳጋን ከም ዘንቆልቆለን ብኡ መጠን ከኣ ዓለማዊ ደረጃ ቁጠባ ከም ዝተሓነቐ ካበይ ሃገራት ዝወጽእ ዘሎ ቁጠባዊ ጸብጻባት ኣረጋጊጾም ኣለዉ። ሃገራት በዚ ኣብ ላዕሊ ተኸሲቱ ዘሎ ምልባዕ ቫይረስ ኮሮና ዶባተን ብምዕጻው ምንቅስቓሳት ተደሪቶም ብምህላዎም ዝሰዓበ ምዝሕታል ዕዳጋታት መጠነ ሰፊሕ ቁጠባዊ ጉድኣት ኣብ ኩሉ መዳያት የስዕብ ምህላዉ ኣገልግሎት ዜና ኤኮት ኣብ ዝኣከቦ ሓበሬታ ኣመልኪቱ ኣሎ። ውድቀት ባጤራታትን ምዝሕታል ፋይናንሳዊ ምንቅስቓስን በቲ ሓደ ወገን፣ ምንቁልቋል ዋጋ ነዳዲ ተወሲኽዎ ሰፊሕ ቁጠባዊ ሳዕቤናት ኣኸቲሉ ምህላዉ ጸብጻባት ይገልጹ። ኣብ መወዳእታ እዞም ዝስዕቡ ሓጸርቲ ዜናታትን ሓደሽቲ ውሳነታትን ናብ ክሊ ቫይረስ ኮሮና ክንህብ ኢና። ኩሉ ብህዝባዊ መጓዓዝያ ኣብ ሽወደን ዝንቀሳቐስ ሰባት ኣብ መንጎኦም ርሕቀት ክህሉን ምኽሪ ተዋሂቡ ኣሎ። ኣብ ሃገረ ጀርመን ኣብ ሓደ ግዜ ካብ ክልተ ሰባት ንላዕሊ ርክብ ክገብሩ ተኸልኪሉ ከም ዘሎን፣ ብሰንኪ ኮሮና ቫይረስ ዝጠንቁ 18,000 ሰባት ስራሕ ኣልቦ ኮይኖም ከም ዘለዉ ቤት ጽሕፈት ዕዮ ሓቢሩ ኣሎ። ኣብ ሽወደን ዘሎ ሕጽረት መውሃቢ ህጹጽ ረድኤት ሕክምና ዝህቡ ትካላት ብግዝያውነት ኣብ ኤልቪሸ መሳ ወይ ከኣ ዝተባህለ ማእከል ኤግዚቢሽን ክኽፈት ምዃኑ ተሓቢሩ። ኩሎም ኣብ ሽወደን ኣገልግሎት ዝህቡ ህዝባዊ ሕክምና ስኒ ፎልክታንድቮርደን ዝህልዉ ክሊኒካት ንግዜኡ ተዓጽዮም ከም ዘለዉ ክፍለጥ ተኻኢሉ ኣሎ። ኢድና ብጽሬት ምሕጻብን ካብ ሰብ መዚ ዝወሃቡ ቀጻሊ ሓበሬታታትን መጠንቀቕታታትን ክንከታተል እንዳዘኻኸርና፣ ብበዓል መዚ ህዝባዊ ጥዕና ሽወደን መዓልታዊ ዝወሃብ ዘሎ ሓደሽቲ ሓበሬታታት ብምክትታል ንዝወሃቡ ዘለዉ መምርሒ ብምትግባርን ኣዝዩ ኣገዳሲ ምዃኑ መንግስትን ትካላት ሕክምናን የፍልጡ ኣለዉ። ዝኾነ ረስኒ ይኹን ቃንዛ ኣብ መስመር ምትንፋስ ቃንዛ ዘለዎ ሰብ ናብ ስራሕ ይኹን ትምህርቲ ካብ ምኻድ ክቁጠብን ጽሬት ኣእዳውናን ብዘይ ምቁራጽ ብምሕላው ጸረ ቫይረስ ኣልኮል ንኢድና ክንጥቀምን ነዘኻኽር ኢልና ብምዝኽኻር ንሎሚ ዘዳለናዮ ናይ ዜና መሰናድኦና በዚ ወዲእና ኣለና። ክቡራት ተኸታተልቲ መደብና፣ ኣብ ዝመጽእ ዘሎ ረቡዕ ብተመሳሳሊ ናይ ዜና መሰናድኦ ስጋብ ንራኸብ ሰላም፣ ደሓን ቀንዩ።